ሰላም ክቡራት ተኸታተልቲ ዩቲዩብ ቻነል ሲነማ ሰመረን ሎሙን ከም ወትሩ ዝተፈላለዩ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብኽብሪ ንዕድም ፈረንሳዊ አሰልጣኒ ሪያል ማድሪድ ዚነዲን ዚዳን ፖግባ ሓወይ ምስኡ ክጻወት ባህጊ ኣለዎም ሓው ማቲያስ ፖግባ ሓው ነዚ ኮኸብ ፈረንሳዊ ተጻዋታይ ብተደጋጋሚ ብዛዕባኡ ኣመልኪቱ ክዛረብ ጸኒሑ እዩ ይኹን እምበር ቅድሚ ቁሩብ ሰዓታት ኣዝዩ ተገራጫዊ ሓሳባት ኣፍሲሱሎም ንሱ ዚነዲን ዚዳን ነቲ ኣብ ማንቸስተር ዩናይትድ ከም ዘይማእምኦ ዘሎ ዝግለጸሉ ፖል ፖግባ ናብ በርናቡ ንምስግጋር ይሰርሓሉ ምህላው ዘእንፍት ሓበሬታ ኣተንፊሱ ብምህላው እዩ ዚነዲን ዚዳን ንፖግባ ብዝተኻለ መጠን ኣብ ዝመጽእ ምስግጋር ተጻዋቲ ናብ በርናቡ ከርዮ ብህንጢነት ዝጽበዘሎ ይኹን እምበር ፖግባ ሓወይ ኣብዚ እዋንዚ ንኻልኦት ደቂ ጋንቱ ርዩ ሓሳባቱ ክልውጥ ይኽእል እዩ እዚ ማለት ድማ ነታ ኣብ ሕማቕ ኩነታት ዘላ ማንቸስተር ዩናይትድ ካብ ዘላቶ ጸገማት ንምውጻእ ክብል ዳግማይ ንነዊሕ እዋን ውዕል ከኣቱ ተኽእሎታት ኣሎ እዚ ግን ዘቕስን ኣይኮነን ምኽንያቱ ንፔረዝ ዚዳን እንድሕር ንፖግባ ምምጻእ ኣብይዎ ቦትኡ ክለቅቕ ምዃኑ ብተደጋጋሚ ይገልጸሉ ብምህላው እዚ ድማ ናይ ህይወት ጉዳይ ስለዝኾነ ፖግባ ሓወይ ኣብ ዝመጽእ ካብ ኦልድ ትራፎርድ ናብ በርናቡ ክግዕዝ 50 ካብ 100 ሚታዊት ሒዙሎ ክብል ሓው ማቲያስ ንደገፍቲ ማንቸስተር ዩናይትድ ዘቆጥዕ ዘረባ ወስ ኣቢሉሎም እንግሊዛዊ ምኩር ተኸላኻሊ ማንቸስተር ሲቲ ጆን ስቶንስ ካብ 4 ክሳብ 5 ሳምንታት ካብ ጾታ ዘርሕቆ መስበርቲ ኣጋጢሞም ስለዚ ከዓ እታ ሻምፒዮን ናይ ዝሓለፈ ዓመታት ዝኾነት ብሰብሃፍቲ ቀጠር እትውነን ጋንታ ኣብ ማእከል ተኸላኸልቲ ሻቅሎት ኣጓኒፍዋሎም ድሕሪ ላፖርተ ብመጉዳእቲ ካብዚ ግጥማት ንውሕ ዝበለ እዋን ክእለ ምዃኑ ምግላጹ ማንቸስተር ሲቲ ኣብ ጆን ስቶንስን ኦታሜንዲንያ ክትምርኮዝ ተገዲዳ ጸኒሓ ከምዚ ዝግለጽ ዘሎ ድማ ጆን ስቶንስ ማህረምቱ ክብድ ዝበለ ብምዃኑ እታ ጋንታ ብዘይ ምርጫ ተሪፋ ተባሂሉ ነዛ ጋንታ እዚ ኩሉ ዋጋ ክትከፍል ዘኽኣላ እንተሃልዩ ድማ ቪንሰንት ኮምፓኒ ካብታ ጋንታ ድሕሪ ምልቃቑ ንዑ ዝስክእ ተጻዋታይ ዝሓለፈ ክራማት ከተምጽእ ዘይምኽኣላ ምዃኑ ድማ ክኢላታት ኩዕሶ እግሪ ይረዳድኡ ናይ ቅድም ኣሰልጣኒ ሊቨርፑልን ኣብዚ እዋንዚ ንመዝነት ምዕላም ሌስተር ሲቲ ሒዙ ዘሎ ብሬንዳን ሮጀርስ ማንቸስተር ዩናይትድ ኣብ ልዕልቲ ጽቡቕ ጾታ ዘንጸባርቕ ዘሎ ተጻዋታያ ጄምስ ማዲሰን እትገብሮ ዘላ ምትእትታው ደው ከተብል ምስናይ መጠንቀቕቱ ኣመሓላሊፉ እቲ ኣሰልጣኒ ነዚ ክብል ዝቐሰበ ምኽንያት ማንቸስተር ዩናይትድን ሊቨርፑልን ኣብ ዝመጽእ ጥሪ ምስግጋር ተጻዋቲ ንዘለዎን ሃጓፋት ንምሽፋን ነተጻዋታይ ብቐዳምነት ሓጺንኦ ምህላውን ድሕሪ ዝለሓኾ ዜና እዩ ነዚ ምርኩስ ምግባር ድማ ብሬንዳን ሮጀርስ ማንቸስተር ዩናይትድ እታ ነዚ እንኮ ተጻዋታይና እግሪ ሃሪ ማጓየር ከተስዕቦ ትልኽ ትብል ዘላ ጋንታ እያ ስለዚ ከዓ ብቐዳምነት ካብኡ ከነርሕቕ ጥራይ ዘለና ወላኳ ሊቨርፑል መበል 10 ሓድሽ ተጻዋታያ ክትገብሮ ትልሚ እንተለዋ ምስ ጋንታ ብምንባረይ ግን ንኹሉ ሓሳባትን ተንኮላትን ናይ ጋንታ ኣይስሕቶን በዚ መሰረት ምስኣ ክጽምበር ዘለዎ ተኽእሎ ውሕድ እዩ እንተ ማንቸስተር ዩናይትድ ግን ክብል ኣብ መወዳእታ ሓንሒኑሎም ከምዚ ግለጽ ዘሎ ማንቸስተር ዩናይትድ ነዚ ኣብዚ እዋንዚ ምስ ቫርዲ ብምትሕግጋዝ ሞተር ኣካል ናይ ሌስተር ሲቲ ኮይኑ ዘሎ ተጻዋታይ ኣብ ራዳራ የእትያቶ ምህላዋ ይዝሕመም ማንቸስተር ዩናይትድ ነዚ ወዲ 22 ዓመት ተጻዋታይ ሰፍ ዘይብል ገንዘብ ክትከፍለሉ ቅርብቲ ምህላውን ይሕበር ማዲሰን በዘርእዮ ዘሎ ብዓድ ድማ ኣብ መጻረዪ ዋንጫ ኤውሮጳ ምስ ዓባይ ሃገራዊት ጋንታ እንግሊዝ ዘምርጾ ቁመና ሃኒጹ ብምህላው ይነገር በዚ መሰረት ድማ እንግሊዝ ምስ ቡልጋርያን ኮሶቦን ኣብ ዝህልዋ ናይ መጻረዪ ጾታ ክረአ ትጽቢት ይግበረሉ ሌስተር ሲቲ ኣብ ምጅማር ፕሪምየር ሊግ ዓዲ እንግሊዝ ናይ ዓመት ስፖርት 2019-2020 ክሳብ ሕጂ ኣካይዳቶ ዘላ ጾታታት ድማ ማዲሰን ብስሙ ሓንቲ ሸቶ ክቆጽር እንከሎ ኣብ ካልኦት ክልተ ደቂ ጋንቱ ዘመዝገበውን ሸቶታት ድማ ዝለዓለ ተራ ተጻዊት እዩ
አሰልጣኒ ማውሪሲዮ ፖቼቲኖ ንንውሕ ዝበለ እዋን ኣብ ቶተንሃም ክጸንሕ ምዃኑ ይአንፊቱም ንቶተንሃም ካብ ዘሰልጥናት ሒዙ ብዙሕ ክብሪ ክላበስ ዝኽኣለ ፖቼቲኖ ዘለዎ ናይ ምስልጣን ዕምሪ ኣብ ታጋንታ ክፍጽሞ ከም ዝደሊ ኣረድዮም ስካይ ስፖርት ብዛዕባ ካብ ቶተንሃም ማዕሰ ኢኻ ክትለቅቕ መደብ ኣለካዶ ኢላ ንዘቕረበትሉ ሕቶ ድማ ኣብ ገዛየ ዘለኹም ንስድራ ቤተይ ገዲፈ ድማ ናበይ ክኸይድ ክብል ብተዘዋዋሪ ካብ ታጋንታ ክወፅእ መደብ ከም ዘይብሉ ኣረዲዩሎም ናይ ምድብ ጾታታት ጎባል ክለባት ኤውሮጳ ጽባሕ ረብዑን ቀጺሉ ኸምስዩም ካብ ምድብ 1 ክሳብ ምድብ 4 ዘለዋ ክለባት ብዘካየዶ ጾታዩ ክቕጽል ምድብ 1 ክለብ ቡርጅ ምስ ጋላታሳራይ PSG ምስ ሪያል ማድሪድ ነዚ ውድድር ዝበዝሕ ግዜ ዝተዓወተትሉ ዓርሞሽሽ ክለብ ሪያል ማድሪድ ኣብዚ ምድብ ዝለዓለ ግምት ዝወሃባ ኮይኑ ብብሉጻት ተጻወቲ ተነዲቓ ዘላ PSG ብወገና ዋንጫ ክዓትራ ትጽቢት ካብ ዝግበርለን እያ ጽባሕ ኣብ ሜዳ መናፈሻ ልኡላን ፓሪስ ኣብ ዘካየዶ ጾታ መስመር መጥቃዕቲ PSG ብዘይስንዩ ንማድሪድ ክገጥማም እዚ ድማ ኣጥቃዕታ ኢምባፕን ካቫንን ብመስበርቲ መቕጻዕቱ ካብ 3 ጾታ ናብ 2 ጎሊል ዘሎ ኔይማር ጁኒየርስ ድማ ብመቕጻዕቲ ኣብ ጾታ ዘይህሉ ብምዃኖም እዮም ማድሪድ ብወገና ኮኸብ ተጻዋታ ኤዲን ሃዛር ድሉ ምህላው ክትገልጽ እንከላ ብጥዕና ሓለቓ ጋንታ ሰርጂዮ ራሞስ ግን ኣይቀሰነትን ዘላ ብመስበርቲ ሉካ ሞድሪቹን ኣብ ምክፍፋል ሃጓፍ ከም ዘለዋ ይግለጽ ኣብ ክረማት ክወፁ ዝበሃለሎም ዝነበረ ጋረዝ ቤልን ጄምስን ክስለፉ እዮም ቤልጂማዊት ጋንታ ክለብ ብሩጅ አንጻር ናይ ቱርኪ ጋላታሳራይ ክትገጥም ኮይና ክልቲአን ክለባት ነዚ ምድብ ንኽሓልፋ ተኣምራት ክሕተታ እየን ኣብ ምድብ 2 ኦሎምፒያኮስ ምስ ቶተንሃም ባየር ሙኒኽ ምስ ኤፍኬ ክሬቬና ቬድካም ዝሓለፈ ዓመት ኣብ ፍጻመ ብሊቨርፑል ስረትዕ ቶተንሃም ሻምፒዮን 2013 ባየር ሙኒኽን ነዚ ምድብ ክቕልስኦ ትጽቢት ካብ ዝግበረለን እዩ ቶተንሃም ናብ ግሪክ ጌሻያ አንጻር ኦሎምፒያኮስ ክትገጥም ኣብ ፕሪምየር ሊግ ብጽቡቕ ዘጀመረ ዘላ ዛለንደናዊት ጋንታ ሎሚ ዓመቱን ታሪኽ ክትሰርሕ አንቂዳ ምህላዋ ትገልጽ ቅብቲ ናይ ክንፊ ኣጥቃዕቲ ሪቨርን ሮቨንን ዘፋኖት ባየር ሙኒኽ ኣብ ሜዳ አሊያንስ አሬና ንሰርቢያዊት ክሬቬና ቬድካ ክትዕድማ እያ ባየርን ንኮማንን ጂናብርን ንቦታ ዝተፈሊዋ ተጻዋቲ ክትከውን ከላ ንፔሪሽን ኮቲኒዮን ብልቃሕ ንተኸላኸልቲ ፓቫርድን ሉካስን ድማ ብኽባር ብምሽማት ተዳልያ ቀሪባላ ኣብ ምድብ 3 ዳይናሞ ዛግሬብ ምስ አትላንታ ሻክታር ዶነስ ምስ ማንቸስተር ሲቲ ክሮሽያዊት ዳይናሞ ዛግሬብ ነታ ካብ ክለባት ሚላኖ ንሜዳ ሳንሲሮ ተለቂሓ ንፈለማ እዋን ኣብዚ ውድድር ትሳተፍ ዘላ አትላንታ ክትዕድማ ናይዚ ዓመት ውድድር ክትዕወተሉ ልዑል ትጽቢት ዝግበረላ ማንቸስተር ሲቲ ብወገና ኒውክሬን ብምጋሽ አንጻር ዝለመደታ ሻክታር ዶነስ ክትገጥም እያ ኣብዚ ጾታ ሲቲ ንተኸላኸልታ ላፖርተን ስቶንስን ብመስበርቲ ብምኽሳራ ኣብቲ መስበር ዓቢ ሃጓፍ ተፈጢሩ ኣሎ ብራዚላዊ ፈርናንዲኖ ነዚ ሃጓፍ ክመልእ ትጽቢት ይግበረሎም ኣብ ምድብ 4 አትሌቲኮ ማድሪድ ምስ ጁቬንቱስ ባየር ሌቨርኩሰን ምስ ሎኮሞቲቭ ሞስኮም ሓለፈ ዓመት ኣብ መድረኽ ኣውዲዕ ካብ ሕላፍ ዝተረኸባ አትሌቲኮን ዩቬን ነዚ ምድብ ክሓልፍኦ ብኣግኡ ተገሚተን ዘለወን ብወገን ጁቬ ዶግላስ ኮስታን ኬሊንን ኣብ ዝግጥም ኣይክህልውን እዮም ዘይቀሰነ ዘሎ ላዦያ ብዝብል ቅጽም ዝልለ ፓውሎ ዲያባላ ክስለፍ ትጽቢት ይግበረሎም ንናብራ ቱሪን ዘይለመዶ ዘሎ ሓድሽ ተኸላኸላይ ማቲያስ ደሊኽት ብወገኑ ካብ መጥቃዕቲ አትሌቲ ፈተና ክገጥሞ እዩ አሰልጣኒ አትሌቲኮ ሲሞኔ ኣብ ዚክራማት ዝሃንደሰ ጋንታ ሒዙ ከቐርብ ጀርመናዊት ክለብ ባየር ሌቨርኩሰን ኣብ ሜዳ ንሩስያዊት ሎኮሞቲቭ ሞስኮ ብምዕዳም ነዘን ዓበይቲ ጋንታታት ንምብዳህ ኣብ ዓቢ ስራሕ ክዋፈራየን ግጥማት ሻምፒዮንስ ሊግ ኤውሮጳ 2019-2020 ሎም ሶልስ ምሸት ብዝተኻየዱ ናይ ቀዳማይ ዙርያ ናይ ምድብ ጾታታቱ መጋረጁ ቀንጢጡሎም ዝለዓለ ግምት ተዋሂቡ ዝነበረ ጾታ ኣብ ሲግናል ኢዱና ፓርክ ቦሩሲያ ዶርትሙንድ ንባርሴሎና ዓዲማ ዘካየደቶ ጾታ እዩ ነይሩ ክልቲአን ጋንታታት ድማ ብዘይሸቶ ማዕረ ባዶ ባዶ ተፈላሊና ኣለዋ ባርሳ ንሊዮኔል ሜሲ ምስ ተቐየርቲ ኮፍ ምባል ንወዲ 16 ዓመት አንሱ ፋቲ ምስ ቀዳሞት 11 ብምስላፍ ኣብ ታሪኽ ታጋንታ ዝነኣስ ተጻዋታይ ኮይኑሎም ክልቲአን ጋንታታት ኣብ ቀዳማይ ኢብረ ኣብ ማእከል ዝሓስረ ጾታን ኣካይደን ከም ልሙድ ባርሳ ብምቅብባል ክትዕብልልን ከላ ዶርትሙንድ ብፈተነታታ ሓደገኛ ነይራ
እንተኾነ ብብሉጽ ሓላው ልዳታ ባርሳ ቸርሽቴገን ሸቶ ከተመዝግብ ኣይከኣለትን ድሕሪ ዕረፍቲ ዶርትሙን ሓይላ ብምቕራብ ንልዳት ባርሳ ክትክሕኩሓያ ተርያ ብፍላይ ጃዶን ሳንሾ ሕማም ርእሲ ምክልኻል ባርሳ ኮይኑ ኣምስዩ እንተኾነ ዘምፃ ፍጹም ቅላዕ ማርኮ ሮይስ ቀሊዑ ከመዝግባ ኣይከኣለን ተርሽቴገን ኣምኪንዋ ተቐይሩ ዝኣተወ ብራንድ ዓንድ ልዳት ክህርም ከሎ ባርሳ ዋላ እኳ ንሊዮኔል ሜሲ ቀይራ እንተእትወቶ ዝኾነ ለውጢ ግን ክትገብር ኣይከኣለትን ጾታ ድማ ማዕረ ባዶ ባዶ ተዛዚሙ ኣባላት ናይ ዝምድብ ዝኾና ኢንተር ሚላንን ስላቪያ ፕራግን ኣቐዲመንን ጾትአን ኣካይደን ነይረን ኣብ ሜዳ ትገጥም ዝነበረት ኢንተር ንኽትዕወት ልዑል ግምት እኳ ተዋሂዋ እንተነበረ ኣብ ሜዳ ግን ዘይሓስቦቶ ይጎኒፍዋ ክሳብ 90 ደቂቕ ሓደ ባዶ ተመሪሓ ድሕሪ ምጽናሕ ኒኮሎ ባሬላ ኣብ ሙት ግዜ ብዘመዝግባ ሸቶ ማዕረ ሓደ ብሓደ ተፈላለያ ሻምፒዮን ዝሓለፈ ዓመት ሊቨርፑል ናብ ሜዳ ሳን ፓውሎ ናፖሊ ጌሻ ዘካየደቶ ጾታውን እቲ ካልእ ልዑል ግምት ዝወሃቦ ነይሩ ናፖሊ ድማ ክልተ ባዶ ተዓዊታላ ኣብ ቀዳማይ እብረ ክልቲአን ተመጣጣንን ሓያል ምጥምጣም ሰራዮ ጾታይን ኣርኤን ናፖሊ ኣብ 7 ደቂቕ ሸቶ ኣመዝጊባ እኳ እንተነበረት ብዳኛ ናይቲ ጾታ ተሰሪዛ ንዕረፍቲ ድማ ብዘይ ሸቶ ባዶ ባዶ ተፈላለየን ድሕሪ ዕረፍቲ ናፖሊ ሓይላ ቀሪባ ከም ውጽኢቱ ድማ ንመስመር ምክልኻል ሊቨርፑል 2 ሰዕ ሰጊራ ሸቶ ከተመዝግብ ኪኢላ ፈለማ ድረስ መርተንስ ብፍጹም ቅላዕ ዘመዝግባ እንከሎም ቅድሚ ጾታ ምስ ቶተንሃም እንከሎ ብሊቨርፑል ኣብ ፍጻመ ንዝወረዶ ስዕረት ሕነ ከም ዝፈዲ ዝተዋዘየ ሊዮረንተ ድማ ንኻልአይቲ ሸቶ ብምዝጋብ ጋንቱ 2 ባዶ ንክትዕወት ኣኽኢሎማ ካልኦት ኣባላት ናይ ዝምድብ ሳልስበርግን ጌንክን ኣብ ሜዳ ሳልስበርግ ኣብ ዘካየዱ ጾታ ሳልስበርግ ቅድሚ ዕረፍቲ ብዘመዝገበተን 5 ሽቶታት ተሓጊዛ 6-2 ተዓዊታ በዚ ድማ ንናፖሊ ብሸቶታት በሊፃ ነዚ ምድብ ትመርሖላ ኣጥቃዓይ ሳልስበርግ ብራውት ሃላንድ ቅድሚ ዕረፍቲ ብ3 ሽቶታት ሃትሪክ ብምስራሕ ታሪክ ኣጽሒፉ ኣብ ካልእ ጾታታት ኣባላት ምድብ 7 ኣብ ዘካየዶ ጾታታት ጀርመናዊት ኤርቢ ሌፕዚግ ናብ ሜዳ ቤንፊካ ጌሻ 2-1 ብምዕዋት መሪሕነት ናይ ዝምድብ ሒዛላ እዚ ዝኾነሉ ሊዮንን ዘኔት ፒትስበርግን ኣብ ሜዳ ሊዮን ኣብ ዘካየዶ ጾታ ማዕረ 1-1 ስለ ዝተፈላለያ እዩ ኣባላት ምድብ 8 ኣብ ዘካየዶ ጾታ ድማ ኣያክስ ኣምስተርዳም ንሊላ ዓዲማ ብገፊሕ 3 ባዶ ተዓዊታትላላ እንግሊዛዊት ክለብ ቸልሲ ናብ ቫሌንሺያ ጌሻ ኣብ ስታዲየም ሜስቲያ ኣብ ዘካየደቶ ጾታ 1 ባዶ ተረቲዓ ፍራንክ ላምፓርድ ከም ኣሰልጣኒ ቸልሲ ኣብ ፕሪምየር ሊግ ሱፐር ኤውሮፓን ዘካየዶ ፈላሚ ጾታ ብስዕረት ድሕሪ ምጅማሩ ኣብ ሻምፒዮንስ ሊግን ቀጺልዎሎም ንንኮሸቶ ናይ ጾታ ሮድሪጎ ሞሪኖ ከመዝግባ እንከሎም ቸልሲ ከተማ ዓራርያ እትኽእል ፍጹም ቅላዕ ረኺባ እኳ እንተነበረት ባርክሊ ግን ከመዝግባ ኣይከኣለን خبركم تخطاتلتي يوتيوب شانل سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን